በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ውዒላትኩም? አሜን። እግዚአብሔር አምላኽና ዝተባረኸን ተመስገነን ይኹን። ጉያኹም ብክረምትን ብሰንበትን ኣይኹን። ወንጌለ ማቴዎስ ምዕራፍ 24 ቁፅሪ 20 ነዚ ቃል ተዛረቦ ጎይታና አምላኽና መድሓኒና ኢየሱስ ክርስቶስ እዩ ንደቀ መዛሙርቱ እዩ ነጊርዎም ብዛዕባ ምጽኣት ጎይታና ኢየሱስ ክርስቶስ ካብ ሰማያ ሰማያት ወሪዱ ካብ ድንግል ማርያም ተወሊዱ ተሰቂሉ ደም አፍሲሱ ንዓለም አድሒንዎ ኣሎ። ካብ ሙታን ተሲኡ ንሰማይ ዓሪጉ ዳግም ንፍርዲ ክመጽእ እዩ። ዳግም ንፍርዲ መጽኡ ጻድቃን ብየማኑ ሓጥኣን ብጸጋሙ ቆይሙ ናይ ዘለኣለም ፍርዲ ክህብ እዩ። እቲ ዝመፀሉ ግዜ መዓስ ከም ዝኾነ ደቀ መዛሙርቱ ስለ ዝጠየቅዎ ግን ኣነ ክመጽእ ከለኹ ብዙሕ መከራ ሕዚ ንሪኦ ዘለና ጦርነት፣ ሕማም፣ ጥሜት ኩሉ ክፉእ ነገር ፍቅሪ ክጠፍእ እዩ፣ ሰብ ንሰብ ክቃተል እዩ። እቲ ዘሎ ንሪኦ ዘለና ክፉእ ዘበን ገሊጹሎም ከምዚ ዝበለ ክፉእ ዘበን ክመጽእ እዩ በሎም እሞ እቲ ዝዕገስ ዝጸንዕ ሰብ ግን ክድሕን እዩ በሎም እሞ ጉያኹም ብክረምትን ብሰንበትን ኣይኹን በሎም። ጉያኹም ብሰንበትን ብክረምትን ኣይኹን። ክረምቲ ምጉያይ ወይ ድማ ምጋሽ ወይ ድማ ምህዳም ይከብድ እዩ። ንምንታይ? ማይ ኣሎ፣ በረድ ኣሎ፣ ጭቃ ኣሎ፣ ንፋስ ኣሎ፣ ቁሮ ኣሎ፣ ብጣዕሚ ክፉእ እዩ። ክረምቲ ክትገይሽ ከለኻ ክረምቲ ክትሃድም ከለኻ ከቢድ እዩ። ሰብ እውን ኣይሕግዝ ተወደእካ ውሒድ ተመልአካ ሰብ ኣይሕግዘካን። ሰንበት እውን ብናይ እስራኤል ሰንበት ትበሃል ታ ቀዳም እያ። ቀዳሚተ ሰንበት እሁድ እንዲያታ ሰንበት ሰንበተ ክርስቲያን ታ ቀዳም ግን ሰንበት ትበሃል ብመጽሓፍ ቅዱስ። ብሰንበት እስራኤላውያን ገዝኦም ዓፅዮም ይውዕዱ ነበሩ፣ ኣብ መንገዲ ይጓዓዙ ነበሩ። ሰንበት መዓልቲ ክትገይሽ እኳ ከም ገሌልካ እንተወዲቕካ ወይ ሓደጋ እንተወፂሕ እኳ ዝሕግዘካ ሰብ የለን። ስለዚ ብሰንበት እስራኤላውያን ኣይገሹ። ጉያኹም ብክረምትን ብሰንበትን ኣይኹን። ክረምቲ ናይ ጭንቀት ናይ ምጽኣት ምሳሌ ናይ ሞት ንሞተሉ ግዜ ጎይታ ዝመፀሉ ግዜ ብክረምቲ ይምሰል እሞ ንሕና ናብ እግዚአብሔር ንጎየሉ ናብ እግዚአብሔር ንቐርበሉ ካብ ዓለም ንሃድመሉ ምስ ሞትና ወይ ኣብ ኣፍ ሞት ምስ ተተሓዝና እንተይኮነ ሕዚ እዩ እሞ ናብ እግዚአብሔር ክንጎይ ይግበአና፣ ናብ እግዚአብሔር ክንቀርብ ይግበአና። ብምንታይ ኢና ንቐርብ? ኣሚንና ተጠሚቕና ክርስቲያን ኮይና ናብኡ ቀሪብና ኣለና። ይኹን ዳኣ እምበር ሓጢኣት እናሰርሐና ክፉእ እናሰርሐና ካብ እግዚአብሔር ንርሕቕ ኣለና እሞ ብንስሓ ጌርና ንጉየ ንስሓ ንእቶ ንስሓ እንተኣቲና ዝሰርሐናዮ ሓጢኣት ኩሉ ይድምሰስ እዩ። ሽፍታ እኮ ብየማን ኢየሱስ ክርስቶስ ተሰቂሉ ዝነበረ ጎይታ ይቕረበለለይ ስለ ዝበለ ሓጢኣት ተደሚሱሉ እሞ ንስሓ ኣቲና ናብ እግዚአብሔር ክንጎይ ይግበአና። መዓዝ? ሕዚ ንስሓ ኣቲና ናይ ዘለኣለም ሂወት ንክንረክብ ናይ እግዚአብሔር ቅዱስ ፈቃድ ይኮነልና።